ኣምላኽ ምሳና ዝብል ቃል ኢና ንርኢ ዘለና። ምናልባሽ ሎማዓንቲ ንመጀመርያ ግዜኹም ዝመጻኹም ኣሕዋት እንተ ደኣ ኣሊኹም፣ ኣምላኽ ምሳና ዝብል ትምህርቲ ኢና ንርኢ ዘለና። ካብቲ ኣምላኽ ምሳና ዝብል ካብ መጀመርያ ዝረኣናዮ፣ እግዚኣብሔር ምሳና ምዃኑ ወይ ድማ እግዚኣብሔር ምሳና ዝብል ሓሳብ እንታይ ምዃኑ ትርጉሙ ርኢናዮ። ድሕሪኡ ኣምላኽ ምሳና ከም ዘሎ ክርድኣና ክንፈልጥ፣ ከምኡውን ኣምላኽ ምሳና ክብለና ከሎ እንታይ ማለቱ ምዃኑ፣ ኣብ ሓድሽ ኪዳን እግዚኣብሔር ኣነ ምሳኹም እየ ክብሎም ከሎ እንታይ ማለቱ ምዃኑ፣ ኣብ ብሉይ ኪዳን፣ ኣብ ሓድሽ ኪዳን ከ እግዚኣብሔር ኣምላኽ ምሳና ክብለና ከሎ ኸ እንታይ ማለቱ ምዃኑ ርኢና ነይርና። ቀጺልና እውን እንታይ ርኢና? ነቲ ምሳና ዘሎ ኣምላኽ ክንለማመዶ ከም ዘለና እውን ርኢና ነይርና ማለት እዩ። እግዚኣብሔር ዝተመስገነ ይኹን። ኣምላኽ ምሳና ከም ዘሎ ክንለማመዶ፣ ህልውንኡ ክንለማመዶ፣ እግዚኣብሔር ክንሰምዖ፣ ኣባጊዑ ክሳዕ ዝኾንና ሰሚዕናዮ ክንስዕቦ፣ ኣባጊዑ ስጋዕ ዝኾንና ክንርድኦ፣ ሓሳቡ ክንፈልጦ ዝብል፣ ናብ ህልውንኡ ምእታውን ንህልውንኡ ምልምማድን ዝብል ሓሳብ ርኢና ነይርና። ብድሕሪኡ ድማ እንታይ ርኢና? ከምቲ እግዚኣብሔር ምሳና ዘሎ፣ ከምቲ እግዚኣብሔር ምሳና ዘሎ፣ ንሕና ድማ ምስ ኣምላኽ ክንከውን ኢልና ማለት እዩ። ስለዚ ምስ ኣምላኽ ክንከውን እንተ ደኣ ኮይንና፣ ነቲ ኣምላኽ ናተይ ዝብሎ ናትና ክንገብሮ፣ ነቲ ኣምላኽ ናተይ ዝብሎ ናትና ክንገብሮ፣ ወይ ድማ ኣምላኽ ናተይ ዝብሎ ኣብኡ ክንነብር ኢልና ነይርና። ኣምላኽ ናተይ ዝብሎ ድማ ናቱ ዝኾነ መገዲ፣ ናቱ ዝኾነ ሓሳብ፣ ናቱ ዝኾነ ምኽሪ ከም ዘለዎ ርኢና ነይርና ማለት እዩ። እግዚኣብሔር ዝተመስገነ ይኹን። ኣብ መወዳእታ ድማ እንታይ ኢልና? ከመይ ኢልና ናብቲ እግዚኣብሔር ናተይ ዝብሎ ንኣቱ ዝብል ሓሳብ ርኢና ነይርና ማለት እዩ። ከመይ ኢልናሲ ናብቲ ናተይ ዝብሎ እግዚኣብሔር፣ ናብቲ ሓሳቡ ከመይ ኢልና ንኣቱ ኢልና ነይርና ማለት እዩ። እግዚኣብሔር ዝተመስገነ ይኹን። ኣብኡ ዝረኣናዮ ሓሳብ እንተ ደኣ ነይሩ፣ ብኸመይ ናብ ሓሳብ ወይ ድማ ናብ ምኽሪ፣ ናብ መደብ ኣምላኽ ንኣቱ ኢልና ነይርና። ምክንያቱ ምስ ኣምላኽ ኣለኹ ክንብል እንተ ደኣ ኮይንና፣ ናብ ሓሳቡ ክንኣቱ ክንክእል ኣለና ኢልና ነይርና ማለት እዩ። ናብቲ ናይ እግዚኣብሔር ሓሳብ ክንኣቱ እንተ ደኣ ኮይንና፣ ናብቲ ናይ እግዚኣብሔር መደብ ክንኣቱ እንተ ደኣ ኮይንና፣ ናይ እግዚኣብሔር ሓሳብን መደብን ንጹር ጌርና ክንፈልጦ ይግባኣና ኢልና ነይርና ኣብ ዝሓለፈ። ብንጹር ክንፈልጦ። ሓደ ሓደ ግዜ ንጹር ዝኾነ ሓሳብን ምኽርን ኣምላኽ ሰኣን ምፍላጥ፣ ምስ ኣምላኽ ኣለኹ እንዳበልካ፣ ንኣምላኽ የሐጉሶ ኣለኹ እንዳበልካ፣ ካብ እግዚኣብሔር ሓሳብ ወጻእን ምኽርን ክትነብር ትኽእል ኢኻ። ኣብ ዓለም ድማ፣ ኣብዚ ንነብረሉ ዘለና፣ ክንደይ ዳርጋ ክርስትናስ ብቢልዮናት ዝቑጸር ሰብ ኣሎ። ምሽ ሓቀይ? ክርስትያን ኢሉ ዝዛረብ ሰብ ሓቀይ እንዴ? ብሚልዮን ዘይኮነስ ብቢልዮን ይቑጸር። ክርስትያን ኢሉ ንርእሱ ዝጽውዕ ማለት እዩ። ግን ክንደይ ፐርሰንት ካብዚ ብቢልዮን ዝቑጸር ህዝቢ እዩ ኣብ ምኽርን ሓሳብን ኣምላኽ ኣትዩ ምስ ኣምላኽ ኮይኑ ዝነብር? ክንደይ ምሃብናዮ? ስለዚ ብትኽክል ናብ ናይ እግዚኣብሔር ሓሳብ ክንኣቱ እንተ ደኣ ኮይንና፣ ናይ እግዚኣብሔር ሓሳብ እንታይ ምዃኑ ንጹር ዝኾነ ኣፍልጦ ክህልወና ክኽእል ኣለዎ ኢልና ሓሳብ ርኢና ነርና ብቐዳማይ። ምኽንያቱ ነቶም እግዚኣብሔር ናተይ ዝብሎም ብትኽክል እንተ ዘይፈሊጥናዮም ክንላበሶምን ክንኮኖምን ኣይንኽእልን ኢና። ምኽንያቱ ሰኣን ትኽክለኛ ዝኾነ ኣፍልጦ ካብ ሓሳብ ኣምላኽ ወጻኢ ዝነብር ሰብ ብዙሕ እዩ። ኣምላኽ ምሳይ እንዳበለ ዝጭድር ግን ምስ ኣምላኽ ዘይነብር ሰብ ግን ብዙሕ እዩ። ኣነ ናይ ኣምላኽ እየ ዝብል ኣብ ናይ ኣምላኽ ቦታን ሓሳብን ዘይርከብ ሰብ ብዙሕ እዩ። እግዚኣብሔር ካብ ከምዚ ይሰውረና። ምክንያቱ ኣብ መወዳእታ ኣይፈልጠኩምን እየ ዝብል ቃል ስለ ዘሎ። ሆሴዕ እንታይ ኢሉ? ህዝበይ ሰኣን ፍልጠት ይጠፍእ። ፍልጠት ስለ ዝኣበኻ ኣነ ድማ ካህን ከይትኾነኒ ክኣብየካ እየ ከም ዝበለ መጽሓፍ ቅዱስ ይነግረና። ንእሽተይ ብቐዳማይ እዚኣ ተንኪፍያ ነይረ። ፈሪሳውያንን ፈለጥቲ ሕግን ግና ይብለና። ፈለጥቲ ሕጊ እያ ትብል እታ ቃል። ብጣዕሚ ውሽጢ መርሚርኩም ተራኢኹማ ፈለጥቲ ሕጊ። ነቲ እግዚኣብሔር ኣቒምዎ ዘሎ ኣብ መንጎ ሰብን ኣብ መንጎኡን ዘካይድ ሕጊ ንፈልጦ ኢና ኢሎም ዝዛረቡ ሰባት ብኡ ኣይተጠመቑን እሞ ነቲ ኣምላኽ ዝመኸረሎም ምኽሪ ንዓቕዎ ይብለና። ካብ ምኽሪ ኣምላኽ ወጻኢ ናይ ኣምላኽ እንዳበሉ ማለት እዩ። ሰኣን ምፍላጦም። ሓሳብ ኣምላኽ፣ ምኽሪ ኣምላኽ፣ መደብ ኣምላኽ ንምፍላጥ እሞ ክፈልጦ እንተኾይነ እንታይ ክገብር ኣለኒ ኢልና እውን ክንሓትት ኢና ማለት እዩ። ምክንያቱ እንድሕር ደኣ ናብ ሓሳብ ኣምላኽ ክንኣቱ ኮይንና፣ ነቲ ናይ እግዚኣብሔር ሓሳብ ብትኽክል ክንፈልጦ ኣለና ንብል ኣለና። ክንፈልጦ እንተኾይንና ከመይ ጌርና ኢና ንፈልጦ ናይ እግዚኣብሔር ሓሳብ? ክንፈልጦ እንተኾይንናስ ከመይ ጌርና ኢና እሞ ክንፈልጦ? እዚ እውን ርኢናዮ ነርና ኣብ ዝሓለፈ። እቲ ማንነትን ዕላማን ኣምላኽ ዝሰወረ ቃል ኣምላኽ ብግርህነት ክንቅበሎ ክንክእል ኣለና። ማንነትን ዕላማን ኣምላኽ ዝሰወረ ቃል ኣምላኽ ብግርህነት ክንቅበሎ ኣለና። ኣሜን ዶ? እስኪ ኣሜን ክሰምዕ። ቆሪርኩም ዲኹም? ኣጆ። ስለዚ ንናይ እግዚኣብሔር ምኽሪ ንፈልጠሉ ቀዳማይ መገዲ ብኸመይ ዝፈልጦ እንተ ደኣ ኢልና፣ ነቲ ማንነትን ዕላማን ኣምላኽ ዝሰወረ ብግርህነት ክንቅበሎ ይግብኣና። ስለዚ ንናይ እግዚኣብሔር ሓሳብ፣ ንናይ እግዚኣብሔር ምኽሪ ብናትና ኣእምሮ ብዝዓበናሉ ቤት ትምህርቲ ኸይድና ኣይንፈልጦን ኢና። ንምንታይ እንተ ደኣ ኢልኩምኒ፣ ብኸምኡ ዝፍለጥ ነይሩ እንተ ደኣ ኮይኑ፣ ኣብ ዓለም ዘለዉ ፕሮፌሰራት፣ ኣብ ዓለም ዘለዉ ሳይንቲስት፣ ኣብ ዓለም ዘለዉ ፈላጣት ኢና ዝብሉ ሰባት ናይ እግዚኣብሔር መገዲ ምፈለጥዋ ነይሮም። ግን ኣይፈለጥዋን። ስለዚ መብዛሕትኡ ግዜ ንሸክዕ፣ መብዛሕትኡ ግዜ ካብ መስመር ንወፅእ። እንታይ ተልኩምኒ፣ ቃል ኣምላኽ ከነንብብ ከለና ነቲ ቃል ኣምላኽ ብናትና ኣተሓሳስባን ብናትና ኣካይዳን በቲ ዝዓበናሉ ዘዕበየና ነገርን ክንፈልጦ ስለ ንደሊ፣ ብኡ ክንሕዞ ስለ ንደሊ፣ ምስ ኣምላኽ ሓሳብ ድማ ንወፅእ ወይ ድማ ንሰሓሓት ማለት እዩ። ኣብዚ ግን መጽሓፍ ቅዱስ እንታይ ነጊርና ኣሎ? ነቲ ናይ እግዚኣብሔር ፍቓድ እንታይ ምዃኑ መታን ክንፈልጥ ብምሕዳስ ሓሳብና ክንልወጥ ከም ዝግብኣና መጽሓፍ ቅዱስ ምሂሩና ኣሎ ማለት እዩ። ስለዚ ናይ እግዚኣብሔር ሓሳብ ትኽክለኛ ሓሳብ፣ ትኽክለኛ መገዲ ክትኣቱ እንተ ደኣ ኾንካ፣ እቲ ዘዕበየካ ኣተሓሳስባ ኣውፂኻ ናይ እግዚኣብሔር ዝኾነ ቃል ክትእቱ ከም ዘለካ ኣብ ዝሓለፈ ርኢናዮ ነርና ማለት እዩ። ስለዚ ናይ ምትኽኻእ መስርሕ ክካየድ ክኽእል ኣለዎ። ናይ ምትኽኻእ መስርሕ ክካየድ ክኽእል ኣለዎ። ፍተዎ ጽልኣዮ። እዚኣ እኮ ይፈትዋ ነይረ እየ ትብላ ኣተሓሳስባ ትኹን ኣይትኹን ብዘየገድስ፣ ቃል ኣምላኽ ኣምጺኻ እቲ ናይ ቀደም ከተውጽኦ ክትክእል ኣለካ። ብዘይ ንሱ ናይ እግዚኣብሔር ሓሳብ ኣይፍለጥን እዩ። መገድታት እግዚኣብሔር ክትፈልጦን ከተስተውዕሎን ኣይትኽእልን ኢኻ። ምክንያቱ ከምቲ ኣቐዲምና ዝተማሃርናዮ፣ መገድታተይ ካብ መገድታትኩም፣ ሓሳባተይ ካብ ሓሳባትኩም፣ ከምቲ ሰማይ ካብ ምድሪ ልዕል ዝበለ ከምኡ እዩ ኢሉና ኣሎ። ስለዚ ኣብ ሮሜ ምዕራፍ 12 ቁጽሪ 2 እንታይ ኢሉ ኣሎ? እቲ ሰናይን ባህ ዘብልን ምሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ኢሉና ኣሎ መጽሓፍ ቅዱስ። ስለዚ ብዙሕ ግዜ ኣብ ቤት ኣምላኽ ኮይና ከም ክርስትያናት ክንነብር እንከለና፣ ንሓደ ጽቡቕ ነገር መገምገሚ እንገብሮ እቲ ናትና ፍልጠት እዩ፣ እቲ ናትና ዘዕበየና ነገር እዩ። መገምገሚ ንገብሮ፣ እዚኣ ደኣ ጽብቕቲ እንድያ፣ እዚኣ ደኣ ሕማቕ እንድያ ኢልና ንግምግመሉ ሲ ኣእምሮና እዩ፣ እቲ ዘዕበየና ኣተሓሳስባ እዩ። መጽሓፍ ቅዱስ ግን ኣየናይ ጽቡቕ፣ ናይ እግዚኣብሔር ጽቡቕ ዝብሎ፣ ናይ እግዚኣብሔር ሰናይ ዝብሎ ክትፈልጥዎ ወይ ከዓ ክትምርምርዎ መታን ብምሕዳስ ሓሳብኩም ተለወጡ፣ ብናይ እግዚኣብሔር ቃል ተመልኡ ይብለና ኣሎ። እግዚኣብሔር ይባረኽ። ስለዚ ንሓደ ነገር ጽቡቕ ትብሎ ሲ በቲ ኣብ ውሽጥኻ ዝኣተወ ቃል ጌርካ ርኢኻ ኢኻ ጽቡቕ ትብሎ እምበር፣ ንዓኻ ብዝመስለካ ኣይኮንካን ጽቡቕ ትብሎ። ምክንያቱ ኣምላኽ ጌጋ ዝብሎ ንስኻ ጽቡቕ ክትብሎ ትኽእል ኢኻ። ኣምላኽ ጽቡቕ ዝበሎ ኸዓ ጌጋ ክትብሎ ትኽእል ኢኻ። ብፍላይ ኣብዚ ዘለናዮ ዘመን ናይ ዓለም ኣካይዳ ብጣዕሚ ኮምፕሊኬት ማለት ተጠናነገ እንዳኾነ ዝኸይድ ስለ ዘሎ ብጣዕሚ ብጣዕሚ ብልህታት መስተውዓልቲ ክንኮን ይግብኣና። መገምገሚናን መርኣይናን ብጣዕሚ ክንጽር ይግብኦ እዩ። እታ ንርእየላ መርኣይትና ቃል ኣምላኽ ጥራይ ክኸውን ይግብኦ እዩ። እቲ ዝጸረየ ጽሩይ ናይ እግዚኣብሔር ቃል ንሱ ጥራይ ክኸውን ይግብኦ እዩ። ናይ ዓለም ኣካይዳ ብናይ ቃል ኣምላኽ ጌርና እንተ ደኣ ዘይርኢናያ ክንሸክዕ ኢና። በቲ መንፈስ ዘለዎ ጽሩይ ናይ እግዚኣብሔር ማንነት ዝሓዘ ቃል ጌርና ተዘይኣስተውዒልናዮ፣ ብዙሕ ኣብ ውሽጡ መርዚ ዘለዎ ጥዑም ዝመስል በሊዕና ክንመውት ኢና። ኣብ ውሽጡ መርዚ ኣለዎን የብሉን ትፈልጥ ግን፣ በቲ እግዚኣብሔር ዝሃበካ ጽሩይ ዝኾነ ብግርህነት ክትቅበሎ ዝግብኣካ ቃል ተሪኢኻዮ ጥራይ ኢኻ። ሓደ እዋን ኣብ ዝሓለፈ እዋንሲ እንታይ ይርኢ ነይረ? ኣብ ሓደ ዓዲ ሰባት ካብ ደገ መጺኦም፣ ሕማም ኣብቲ ዓድስ ዝኾነ ሕማም ኣትዩ። ሕጂ እቲ ሕማም ክሳይ ክገብር ጀሚሩ፣ ነታ ዓዲ ብጣዕሚ ከሸግሮም ጀሚሩ። ሪኦሞ ዘይፈልጡ ዓይነት ሕማም መጺኡ ኣብቲ ዓዲ። ድሓር ካብ ደገ ሰባት ዝሕግዝዎም ተጸዊዖም፣ ገለ ብሓገዝ ገለ መጺኦም ነቲ ማይ ክምርምርዎ ጀሚሮም ማለት እዩ። ድሓር ነቲ ማይ ክምርምርዎ ምስ ጀመሩ ኣብ ውሽጡ ሓደ ሓሰኻ ፈጢሩ ጸኒሑ እቲ ማይ ማለት እዩ። ድሕሪኡ እቶም ሰባት ኖርማል እዮም ቀዲሖም ዝሰትዩ። ኣይትስተዩ ገለ ተበልካዮም ኣይሰምዑኻን እዮም። እቲ ማይ እንዲ ትሪኦ እንዶ የለኻን፣ ጽሩይ ማይ እንዲ፣ እዚ ደኣ እንታይ ጸገም ኣሎ ኢሎም ይሰትዩ ማለት እዩ። ድሓር እንታይ ክገብሩ ጀሚሮም? መርኣይት ነቲ ኣብ ውሽጡ ዘሎ ሓሰኻስ ክርእይሉ ዝኽእሉ ሓንቲ መሳርሒት ኣምጺኦም ነቲ ህዝቢ ይእክቦሞ የተስእዎ ንሓደ ሰብ። ድሓር የርእይዎ ማለት እዩ። ነቲ ማይ ኣምጽዎ በታ ክሳይ ገይሮም የርእይዎ እሞ እንታይ ትርኢ ኣለኻ ዝብልዎ ቤተክርስትያን ምስ ረኣየስ ኣብ ውሽጢ ሓሳኻ ሪኦ ማለት እዩ። ድሓር ኣቐሚጦምካ ስተያ ማይ ይብልዎ፣ ኣይሰትያን እየ ይብሎ። ቅድሚኡ ግን እንታይ ጸገም ኣለዎ እንዳበልና ተኻትዐ ይሰትዮ ነይሩ ማለት እዩ። ስለዚ ኣብ ዓለም ሎሚ ድማ ከነስተውዕሎ ዝግብኣና በቲ ንሕና ዝዓበናሉ ኣተሓሳስባ ዘይንሪኦ ብናይ እግዚኣብሔር ቃል ጥራይ ክንሪኦ ኣብ ዓለም ዘሎ ክፍኣት መዓት ኣሎ። ስለዚ ናይ እግዚኣብሔር ሓሳብ ድማ ናይ እግዚኣብሔር ምኽሪ ድማ ልክዕ ከምኡ እቲ ጽቡቕን እቲ እግዚኣብሔር ሰናይ ዝብሎ ነገር ዓለም ግን ክፉእ ትብሎ፣ ዓለም ግን ትጻብኦ። ምስኣ ኾንካ መታን ከይትጻብኦ፣ ምስ ዓለም ኮንካ ነቲ ናይ እግዚኣብሔር ሓሳብ ተጻባኢ ኮንካ መታን ከይትርከብ ናይ እግዚኣብሔር ሓሳብ ብናይ እግዚኣብሔር ቃል ጌርና ንርኣዮ። ነቲ ነገር ክንገብር እግዚኣብሔር ሸውሃትና ይኽፈቶ። ኣሜን። ናይ እግዚኣብሔር ቃል ብግርህነት ተቐበሎ ጽሑፍ እዩ። ኣምላኽ ዝተመስገነ ይኹን። ስለዚ ሓሳብን ምኽርን ኣምላኽ በቲ ኣባና ሓዲሩ ዘሎ መንፈስ ዝበረ ቃል ኣምላኽ ጥራይ ኢና ንፈልጦ። ክደግማ እያ እዚኣ። ሓሳብን ምኽርን ኣምላኽ በቲ ኣባና ሓዲሩ ዘሎ መንፈስ ዝበርሀ ቃል ኣምላኽ ጥራይ ኢና ንፈልጦ። መንፈስ ናይቲ ቃል ድማ ምሓዝ ከድልየና እዩ። በቲ ኣብ ዝሓለፈ ዝረኣናዮ ማለት እግዚኣብሔር ይመስገን። ምክንያቱ ኣብ ካልኣይ ጢሞቴዎስ 3:16 ክሳብ 17 ከምዚ ኢሉ ኣሎ። ነቲ ናይ ኣምላኽ ሰብ ሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ ኢልዎ ኣሎ። እግዚኣብሔር ዝተመስገነ ይኹን። ናይ ዘለኣለም ህይወት በተን ጽሑፋት እትረኽቡ እናመሰለኩምሲ ትምርምርዎን ኣለኹም፣ ንሳተን ግን ብዛዕባ እየን ዝምስክራ ኢሉ መጽሓፍ ቅዱስ። ቃል ኣምላኽ ነቲ ኣብ ውሽጢ ዘሎ መንፈስ ተዘይ ተረዲእኻዮ፣ በቲ ኣብ ውሽጥኻ ዝሓደረ መንፈስ ጽቡቕ ጌርካ ኣነጺርካ ተዘይርኢኻዮ እውን ከጥፍኣካ ስለ ዝኽእል ንናይ ስጋኻ ረብሓ ከተውዕሎ መታን ከይትርከብ ጥንቅቕ ኢልና ንቃል ኣምላኽ ክንቅበሎ ይግብኣና ማለት እዩ። ድሕሪኡ ከምዚ ሓሳብ ኢና ነርና። እዚኣ ፐርፐዝሊ እየ ዝደግማ ዘለኹ፣ ምኽንያቱ ውሽጢ መታን ክትኣትወና ስለ ዝደለኹ እየ። ነቲ ዝተገልጸልናን ቀዳማይ እንታይ ኢልና ኣለና? ናብ ናይ እግዚኣብሔር ሓሳብ ክንኣቱ መታን መጀመርያ ናይ እግዚኣብሔር ቃል ክንፈልጦ ወይ ከዓ ናይ እግዚኣብሔር ምኽሪ ሓሳብን ክንፈልጥ ይግብኣና ኢልና። ናይ እግዚኣብሔር ሓሳብ እንፈልጠሉ ድማ በቲ ትኹል ዝኾነ ናይ እግዚኣብሔር ቃል ጥራይ ኢና ንፈልጦ ኢልና ኣለና። ካልኣይ ድማ ናብ ናይ እግዚኣብሔር ሓሳብ ክንኣቱ እንተ ደኣ ኮይንና ነቲ ዝተገለጸልናን ዝፈለጥናዮን ቃል ክንእዘዞ ይግብኣና። ምኽንያቱ ምስ ኣምላኽ ምዃንና ወይ ድማ ምስ ኣምላኽ ከም ዘለና እንገልጸሉ እንፈልጠሉ ቀዳማይ መገዲ ንዑ ምእዛዝ እዩ። ሓቀይ እንዴ? ምስ ኣምላኽ ኣለኹ እንዳበልካ ንኣምላኽ እንድሕር ዘይትእዘዞ ኾንካ ምስ ኣምላኽ ዘይኮንካ ናይ ካልእ ወገን ኢኻ ኾንካ ዘለኻ ማለት እዩ። እግዚኣብሔር ናቱ ወገን ክንከውን ይደልየና እዩ። ኣሜን ዶ? ስለዚ ንእግዚኣብሔር ድማ ወገኑ ምዃንካ ትገልጸሉ ብምእዛዝካ ኢኻ። ኣምላኽ ኣምላኽ ስለ ዝበልካ ኣይኮንካን። እንታይ ደኣ ወገን ኣምላኽ ምዃንካ ትፍለጥ ንኣምላኽ ትእዘዝ ሰብ ብምዃንካ ጥራይ ኢኻ። ስለዚ ነቲ ዝተገለጸልና ቃል፣ ነቲ ዝፈለጥናዮ ምኽሪ ኣምላኽ፣ ናይ እግዚኣብሔር ምኽሪ ክትፈልጦ ኣገዳሲ እዩ። ፈሊጥካ ክትእዘዞ ድማ ግቡእ እዩ። ክደግሞ እየ። ናይ እግዚኣብሔር ምኽሪ ክትፈልጦ ኣገዳሲ እዩ። ፈሊጥካ ክትእዘዞ ድማ ግቡእ እዩ። ምኽንያቱ ምስ ኣምላኽ ከም ዘለኻ መረጋገጺኻ፣ ምስ ኣምላኽ ከም ዘለኻ ምእዛዝካ እዩ ዝውስኖ ማለት እዩ። ስለዚ ናይ እግዚኣብሔር ቃል፣ ናይ እግዚኣብሔር ፍቓድ ክትእዘዝ እንተ ደኣ ኾንካ፣ ናይ እግዚኣብሔር ፍቓድ ክትእዘዝ እንተ ደኣ ኾንካ፣ ነቲ ናይ ሓሳብ ምኽሪ መደብ ናይ ሰብ ማለት እዩ ክቕተልን ክትገንሖን ክትክሕዶን ኣለካ ማለት እዩ። ምክንያቱ ኣብ ስጋና ኮይኑ ንናይ ዓለም ኣተሓሳስባ እንዳተቐበለ ንናይ ዓለም ኣካይዳን ሲስተምን ክትገብር ክትእዘዝ ዝድርኸካ ኣተሓሳስባ ስለ ዘሎ ንዕኡ ክትቀትሎ ይግብኣካ ማለት እዩ። ኣብ መጽሓፍ ቅዱስ ኣብ ቀዳማይ ጴጥሮስ ምዕራፍ 4 ካብ 1 ክሳዕ 2 ከምዚ ዝብል ኣሎ። መጽሓፍ ቅዱስ ዘለና ክንገንጽሎ ንኽእል ኢና። ቀዳማይ ጴጥሮስ 4 ካብ 1 ስጋዕ 2። ደጊም ኢሉ መጽሓፍ ቅዱስ፣ ደጊም ምስ ክርስቶስ፣ ደጊም ክርስቶስ ምእንታና ሓሰረ መከራ ካብ ጸገበስ፣ ራእዩ ሕጂ የሱስ ክርስቶስ ኣብዚ ምድሪ እዚ ስለ ርእሱ ዘይተጣበቐ ጎይታ እዩ ነይሩ። ስለ ርእሱ ዘይተጣበቐ ጎይታ እዩ ነይሩ የሱስ ክርስቶስ። ስለዚ ሓሳረ መከራ ካብ ጸገበስ ብስግኡ መከራ ዝጸግብ ንሱ ንሓጢኣት ሓዲግዎ እዩ እሞ እቲ ብስጋ ዝተረፈ ዘመን ንፍቓድ ኣምላኽ እምበር፣ ራእዩ የሱስ ክርስቶስ ምእንታና ሓሳረ መከራ ካብ ጸገበስ ብስግኡ መከራ ዝጸግብ ሰብ ንሱ ንሓጢኣት ሓዲግዎ እዩ። ብስግኡ እንታይ ዝገብር? መከራ ዝጸግብ ሰብ ንሱ ንሓጢኣት ሓዲግዎ እዩ። እቲ ብስጋ ዝተረፈ ዘመን ኢሉ፣ ራእዩ ሕጂ፣ እቲ ብስጋ ዝተረፈ ዘመን ንፍቓድ ኣምላኽ እምበር ንፍትወት ሰብ ምእንቲ ኸይትነብሩ። ርኢኹማ እዚ ሓሳብ? እቲ ዝተረፈ ዘመን ንፍቓድ ኣምላኽ እምበር ንፍትወት ሰብ ከይትነብሩ። እታ ዝኸፍአት ምስ ኣምላኽ ኣለኹ እንዳበልካ ካብ ኣምላኽ ወጻእ ትጸንሓላ መገዲ እንታይ እያ ተልኩምኒ? ንኣምላኽ ገዲፍካ ንሰብ ክትእዘዝ ከለኻ፣ ንፍትወት ኣምላኽ ገዲፍካ ንፍትወት ሰብ ክትነብር ከለኻ፣ እዚኣ እታ ዝኸበደት ነገር እያ። ሽዑ እንታይ ኢሉ? ምእንቲ ኸይትነብሩ ነዚ እውን ንስኻትኩም እውን ነዚ ሓሳብ እዚ ከም ኣጽዋር ጌርኩም ሓዝዎ ኢሉና ኣሎ። እግዚኣብሔር ዝተባረኸ ይኹን። ስለዚ ኣብ ኣእምሮና ዘሎ ንሰባት ንስጋና ገለ ዝብል ኣተሓሳስባ ንሱ እንታይ ክኸውን ኣለዎ? ክቕተል ኣለዎ። እዚ ሓሳብ እዚ ከም ኣጽዋር ጌርኩም ሓዝዎ ኢልና። ኣብ ካልኣይ ቆሮንጦስ 10:4-5 ድማ ኣጽዋር ውግእና ኣብ ቅድሚ ኣምላኽ ንምፍራስ ጽኑዕ ዕርድታት ብርቱዕ እምበር ስጋዊ ኣይኮነን። ብኡ ኸዓ ሓሳባትን ምስ ፍልጠት ኣምላኽ ዝጻላእ ልዕል ዝበለ ነገር ኩሉን እናፍረስና ኩሉ ኣእምሮ እውን ንምእዛዝ ክርስቶስ ንማርኸሉ ኢና ኢሉ። ስለዚ ኣእምሮና ንምእዛዝ ክርስቶስ እንታይ ክኸውን ክኽእል ኣለዎ? ክማረኽ ክኽእል ኣለዎ። ክማረኽ ከሎ ናይ እግዚኣብሔር ዕዮ፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ንኽትፍጽም፣ ንኽትእዘዝ፣ ንኽትገብር ድሉው ሰብ ኮንካ ኣለኻ ማለት እዩ። እግዚኣብሔር ዝተመስገነ ይኹን። ስለዚ ኣብዚኣ ክነስተውዕላ ዝግባኣና ሓንቲ ነጥቢ፣ ብጣዕሚ ኣገዳሲ ነጥቢ፣ ሓንቲ ብቐዳማይ ዝሓለፈ ተዛሪበ ነይረ። ሓደ ሰብ ነቲ ዝፈለጦ፣ ነቲ ዘስተውዓሎ፣ ነቲ ብንጹር ገይሩ ፈሊጥዎ ዘሎ ናይ እግዚኣብሔር መገድን ሓሳብን ፍቓድን ናይ እግዚኣብሔር ዕላማን ይእዘዝ እንተ ደኣ ሃልዩ ምስ ኣምላኽ ከም ዘሎ ሓደ ምልክት ኢለ ነይረ። ክትእዘዝ ከለኻ፣ ትትእዘዝ ዘሎ መገዲ ድማ ኣብ ውሽጥኻ ዘሎ መንፈስ ክድረኸካ ከሎ፣ ናብ ምንታይ ኢኻ ትእዘዝ? ኩሉ ናብ እግዚኣብሔር ምኽባር ዝብል ነገር ኢኻ ትድረኽ። መንፈስ ቅዱስ ኣምላኽ ንዝኸብረሉ ነገራት ክትገብር ጥራይ እዩ ዝድርኸና። ኣሜን ዶ? ኣሜን ዶ? ኣሜን ዶ? ያ፣ እቲ መንፈስ ኣምላኽ ዘለዎ ቃል ኣብ ውሽጥና ዘሎ ክንገብሮ ክደፍኣና ከሎ፣ ናብ ምንታይ እዩ ዝደፍኣና? ኣምላኽ ዝኸብረሉ ነገር ጥራይ ክትገብር። ኣምላኽ ዝኸብረሉ ነገር ጥራይ ክትገብር። ንኣምላኽ ንእዘዞ ኣለና ንብል እውን ብመሰረት ቃሉ ንሱ ዝኸብረሉ ክንገብር ከለና ጥራይ እዩ። ሓደ ክርስትያን ኣብዚ ምድሪ እዚ ንዝገብሮ ግብርታቱ ዝግምግሞ ብምንታይ ተልኩምኒ? ኣምላኽ ይኸብረሉ ዶ ኣይከብረሉ? እግዚኣብሔር ንኽብሩ ብጣዕሚ ጨካን እዩ። ብጣዕሚ ጨካን እዩ እግዚኣብሔር። እግዚኣብሔር ክብሩ እዩ ብጣዕሚ ዘገድሶ እግዚኣብሔር። ካብ ክብሩ ወፃኢ ንገብሮ ነገር ዘበለ ኩሉ ብጣዕሚ እዩ ዘቆጥዖ እግዚኣብሔር። ብጣዕሚ እዩ ዘቆጥዖ። ንሕና ቤተ ክርስቲያን ድማ ቀዳማይ ሓላፍነታ ድማ ክብሪ ኣምላኽ ከይትንከፍ እያ ቀዳማይ ሓላፍነታ። ቤተ ክርስቲያን ቀዳማይ ሓላፍነታ፣ ደጊመ ክዛረቦ እየ፣ ቤተ ክርስቲያን ቀዳማይ ሓላፍነታ ናይ እግዚኣብሔር ክብሪ ከይትንከፍ እዩ። ኣሜን ዶ? ኣማኒ ቀዳማይ ሓላፍነቱ ኣብዚ ምድሪ ክብሪ ኣምላኽ ከይዝንጠል፣ ክብሪ ኣምላኽ ከይፈኩስ፣ ሰባት ንክብሪ ኣምላኽ ከይሻመውዎ ቀዳማይ ሓላፍነት ናይ ክርስትያን እዚ እዩ። ኣነ ክነግረኩም፣ እግዚኣብሔር ኣብ ሓደ ቦታ እንተ ዘይከቢሩ፣ እግዚኣብሔር ኣብ ሓደ ሃገር እንተ ዘይከቢሩ፣ ዝኸብር ሰብ የለ፣ ዝኸብር ነገር የለ። ኣነ ክነግረኩም፣ እግዚኣብሔር ከይከበረ ዝኸብር ሰብ የለን። እግዚኣብሔር እንዳሓሰረ ዝኸብር ሰብ የለን። እንትርፎ ዝዋረድ። መብዛሕትና ኩሉ ሻዕ ንዛረብ ኢና። ኣነ ሓደ ሓደ ግዜ ይሓስብ እየ፣ ይጽሊ። ንምንታይ ኣብ ሃገርና ምድርናሲ ብጣዕሚ ካብዞም ካልኦት ህዝብታት ዝኸፍእ ሓጢኣት ኣለና ድዩ ኮይኑ? ንሕና ንዋረድ፣ ንጭነቕ፣ ንስደድ፣ ንጠሚ፣ ንመውት፣ በቃ ዘመንና ሙሉእ ከምኡ ንኸይድስ እንታይ ኮይንና ኢና ኢልኩም ሓሲብኩም ትፈልጡ ዶ? ሓሲብና ንፈልጥ ዶ? ኬንያውያን ክትርእይዎም እንከለኹምሲ ዝገብርዎ ሓጢኣት እኮ ፍሉይ እኮ እዩ። ኬንያዊ እኮ በቃ ካብ ኣፍካ እኮ እዩ ማስቲካ ዘውፅእ እንዳሓየኽካ። ናይ ብልቢ እኮ። ኬንያውያን ብጣዕሚ፣ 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 ብጣዕሚ። ኬንያውያን እኮ ብጣዕሚ ምሻሎ ብጣዕሚ ናይ ሰብ ክብሪ ዘይብሎም ከ ሰብ እኮ ክገርመኩም፣ ኣነ ኣብ ቻይልድሁድ ከለኹ ብጣዕሚ እዩ ዝገርመኒ። ሰብ ምዃን ሕማቕ እቲ ነገር ክትዛረቦ ከማን ጽቡቕ ኣይኮነን። ሰብ መይቱ ከም ሰብ ዘይቆጽሩ ሰባት እኮ እዮም። ግን ንሕና ደሞ ደኣ ከምኡ ንኸፊእና ደኣ፣ ንሕና ደኣ ከመይ ኢልና ኢና ካብኣቶም ንኸፊእና ደኣ፣ ካብኦም ንላዕሊ ደኣ ክሳይ ንኸውን? ኣነ ዝበጻሕክዎ ነገር ተደኣህሊ፣ ዘስተውዓልክዎ ነገር ተደኣህሊ ክነግረኩም፣ እግዚኣብሔር ቀዳማይ ዘሕዝኖ፣ ቀዳማይ ዘጉህዮ ነገር ተደኣሃልዩ ክብሩ ክትወስደሉ ክትፍትን ከለኻ እዩ። ካብ ኬንያውያን ናህና ሓጢኣት ዝኸፍእ ዶ ተልኩምኒ? እወ ኸፍእ። ብምንታይ? ክብሪ ኣምላኽ ሰሪቕና። እግዚኣብሔር ኢሳያስ 42 ክዛረብ ከሎ እንታይ ኢሉ መሲልኩም? ኣነ እግዚኣብሔር ስመይ እዚኣ እያ ኢሉ። ኣነ ኣነ እየ፣ ስመይ እዚኣ እያ ኢሉ። ክብረይ ድማ ንኻልእ ኣሕሊፈ ኣይህብን እየ። ኣብ መጽሓፍ ቅዱስ ዘለዉ ሰባት ብምሉኣቶም እንታይ ተጣቢቖም ሓሊፎም ተልኩምኒ? ሽም ኣምላኽን ክብሪ ኣምላኽን። ዮሃንስ መጥመቕ ብቐዳማይ ነጊረኩም እየ። ነታ ሰበይቲ ኮነ ተጣቢቑላ። ንእግዚኣብሔር ክብሪ፣ ናይ እግዚኣብሔር ሕጊ እዩ ተጣቢቑ። የሱስ ክርስቶስ እንዳሸንከርዎ ከሎ ስለ ርእሱ ኣይተጣበቐን። ግናኸ ቤቱ ክትበላሾ ክርኢ እንከሎ ግን ተጣቢቑ። የሱስ ክርስቶስ እውን ናይ ኣቦኡ ክብሪ እዩ ተጣቢቑ እምበር ስለ ርእሱ ኣይተጣበቐን። ሕጂ ደጊመ ክዛረብ እየ። ኣብ ሃገርና እግዚኣብሔር ክብሩ ክምለስ ኣለዎ። ኣሜን በል። ትማሊ ኣነ ክነግረኩም ብጣዕሚ ዘጉህየኒ ነገር ኣሎ ኣብ ህዝብና። እግዚኣብሔር ክብሩ ክስረቕ ከሎ ኣፉ ዝኸፈተ ሰብ ኣሎ ድዩ? ምናልባሽ ክህልዉ ይኽእሉ እዮም። ብደረጃ ሃገር ግን ኣፍና ኣይከፈትናን። እግዚኣብሔር ዝኽእል ኣምላኽ ክነሱ፣ ክብሩ ግን ንሱ ጥራይ ኤልሻዳይ ክነሱ። ብቐዳማይ ተዛሪበ ነይረ፣ ክደግሞ እየ ሎማዓንቲ። ንሱ ጥራይ ኤልሻዳይ ክነሱ፣ ንሰባትን ንነገስታትን ንመራሕቲ ሃገርን ኤልሻዳይ ኢልና ጸዊዕናዮም። በዚ ነገር እዚ ጉህዩ ዝተዛረበ ሰብ ኣሎ? ኣሎ ዶ የለን? ኣሎ ዶ የለን? ምናልባሽ ክህልዉ ይኽእሉ እዮም፣ ብብዝሒ ግን ኣይተዛረብናን። እግዚኣብሔር ክሳዕ ዘይከበረ ግን ሰባት ክኸብሩ ማለት ዘበት። ክብሪ ይመለስ ዶ እግዚኣብሔር? ቦትኡ ይሓዝ ዶ እግዚኣብሔር? ክነግረኩም ኣነ፣ ሰይጣን ካብ ሰማይ ዝተደርበየ ዝሙት ዘሚ ኣይኮነን። ሰይጣን ካብ ሰማይ ዝተደርበየ ገለ ሓደ ስርቂ ሰሪቑ ኣይኮነን። ናይ እግዚኣብሔር ክብሪ ስለ ዝደለየ ካብ ሰማይ ተደርብዩ። እግዚኣብሔር ዘይጻወሮ ነገር ተደኣ ሃልዩ፣ ብጣዕሚ ዘይጻወሮ ነገር ተደኣ ሃልዩ፣ ክብሪ ክትወስደሉ ከለኻ እዩ። ብሓቂ ክነግረኩም ኣነ፣ ብደረጃ ሃገር እዚ ነገር እዚ ክንንስሓሉ ይግብኣና እዩ። ካብታ ምድሪ እቲኣ ክብሪ ኣምላኽ ዝሰርቕ ዘረባ፣ ክብሪ ኣምላኽ ዝሰርቕ ደርፍታት፣ ክብሪ ኣምላኽ ዝሰርቕ ኩሉ ዓይነት ጭርሖታት ካብታ ምድሪ እቲኣ ይሰበር። ኣሜን። ቀዳማይ ፈውሲ ናይቲ ሃገር ኣብኡ እዩ ዝመጽእ። ሎሚ ዓለም ክነግረኩም ኣነ፣ ክብሪ ኣምላኽ ዘይኮነት ክብሪ ሰባት ክትጣበቕ እያ ትውዕል ዘላ። ከም ቤተ ክርስቲያን ግን መጀመርያ ክሕመና ዝግብኦ ክብሪ ኣምላኽ ክስረቕ ከሎ እዩ። እግዚኣብሔር ዝደኮነና ድማ ክብሪ ኣምላኽ ክንመለስን ስለ ክብሪ ኣምላኽ ክንማጎትን እዩ። ኣነ ሃዋርያት ርኢኹሞም ኣለኹም፣ ሓደ ሃዋርያ ስለ ርእሱ ዝተጣበቐ የለን። ክብሪ ኣምላኽ ክውሰድ ከሎ ግን ክዳኖም ይቐዱ ነይሮም። ሓደ እዋን ሃዋርያት ተኣምራት ምስ ገበሩ ሰባት መጺኦም እንታይ ገይሮምሎም? ሰባት መጺኦም ክሓርዱሎም ምስ ደለዩ ክዳኖም ቀደዱ ይብሉና፣ ጉህዮም ይብለና። ክቕጥቅጥዎም ከለዉ ግን ክዳኖም ኣይቀደዱን፣ ተሓጒሶም ከዱ እዩ ዝብለና። ክሳዕ ክንድዚ ዶ ናይ እግዚኣብሔር ክብሪ ክውሰድ ከሎ የነድረና፣ የጨድረና፣ ጽርግያ የውጻና፣ የብለና? እዚ መንፈስ እዚ ይእተወና። ኣሜን። እግዚኣብሔር ምስ ከበረ ክንከብር ኢና ኣሕዋተይ። እግዚኣብሔር ስለ ዝሓሰረ ኢና ሓሲርና። ስለዚ ኩሉ ሻዕ ክንሓስብ እንከለና ካብ ርእስና ጀሚርና ናብ ቤትና፣ ካብ ቤትና ጀሚርና ናብ ሃገርና፣ ካብ ሃገርና ጀሚርና ናብ ኣህጉርና መጀመርያን ካልኣይን ክንሓስቦ ዝግብኣና ነገር ተደኣ ሃልዩ ኣምላኽ ክኸብር ኣለዎ። እግዚኣብሔር ቦትኡ ክሕዝ ኣለዎ። እግዚኣብሔር ስፍርኡ ክሕዝ ኣለዎ። ኣይንጫረተረን እግዚኣብሔር። ኣሜን። ሎሚ ዓለም ንመን ትሰዶላ ተልኩምኒ፣ ንመን ትሳድዶላ ተልኩምኒ፣ እቲ ናይ እግዚኣብሔር ክብሪ ዝማጎት ሰብ ዓለም ተሳድዶ እያ። ኣነ ንሰባት ክጣበቕ እንተ ዝትስእ ነይረ፣ ዓለም ሙሉእ መጣቕዐለይ ነይሩ። ሕጂ ኦባማ ዓለም ምልእ ተጣቕዓሉ ዘላ ንናይ ሰብ ክብሪ የጣቕዕ ስለ ዘሎ ዶ ኣይኮነን? ንናይ ሰብ ክብሪ ይጓየ ስለ ዘሎ ዶ ኣይኮነን ተጣቕዓሉ ዘላ ኩላ? ንክብሪ ኣምላኽ ጠጠው ዝበሉ ግን ይእሰሩ ኣለዉ። የስ፣ ዝኾነ ይኹን እግዚኣብሔር ክኸብር ኣለዎ። እስከ እግዚኣብሔር ክኸብር ኣለዎ በሉ። እስኪ ኣብ ምድርና እስኪ በሉ። ክብሪ ኣምላኽ ናብ ቦትኡ ይመለስ። እግዚኣብሔር ይባረኽ። እዚ ከጨድረና ዝግብኦ፣ እዚ ከዛርበና ዝግብኦ፣ ኣብኡ እዩ ፈውሲ ዘሎ ሽዑ። ስለዚ ናብ ሓሳብ ኣምላኽ፣ ናብ ክብሪ ኣምላኽ፣ ናብ ምኽሪ ኣምላኽ ክንኣቱ እንተ ደኣ ኮይንና፣ ምኽሩን ሓሳቡን መደቡን ክንፈልጥ ኣለና። መደቡ ክንፈልጥ እንተ ደኣ ኮይንና፣ መደቡ ብቓል ኣምላኽ ጌርና ጥራይ ኢና ንፈልጦ። ነቲ ዝፈለጥናዮ ድማ ካልኣይ ክንእዘዞ ኣለና። ንእዘዞ ኣለና ንብል ድማ ንኽብሩ ክንነብር ከለና ጥራይ። ሓደ ሰብ ኣነ ንኣምላኽ እእዘዝ ኣለኹ ኢሉ ንናይ ሰባት ሓጎስ ይነብር እንተ ደኣ ሃልዩ፣ ንእግዚኣብሔር ኣይኮነን ዝእዘዝ ዘሎ። መጽሓፍ ቅዱስ ንፍትወት ሰብ መታን ከይትነብሩ እዩ ዝብል። ንፍትወት ሰብ መታን ከይትነብሩ። ነዚ ሓሳብ እዚ ከም ኣጽዋር ጌርኩም ሓዝዎ። ንምንታይ? ንፍትወት ሰብ ከይትነብሩ። ደጊመ ክዛረባ እያ እዚኣ። ንፍትወት ሰብ መታን ከይትነብሩ ነዚ ሓሳብ እዚ ሲ ከም ኣጽዋር ጌርኩም ሓዝዎ። እዚ ነገር እዚ ኣብ ኣእምሮኹም ኣጽዋር ይኹን። ንዝመጽእ ዘበለ ኩሉ ትስዕሮ ኣጽዋር ይኹን። ስለዚ ቀዳማይ ጸውዒትናን ክንቆመሉ ዝግብኣናን ንኽብሪ ኣምላኽ እዩ። ዮሃንስ 16:14 ክሳዕ 13 ከምዚ ይብል፣ እቲ መንፈስ ሓቂ ምስ መጸ ግና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብ እዩ እሞ፣ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቂ እውን ክመርሓኩም እዩ። ናብ ኩሉ ሓቂ እውን ክመርሓኩም እዩ። ንሱ ካባይ ክወስድን ክነግረኩምን እዩ እሞ፣ ሽዑ እንታይ ኢሉ? ንኣይ ከኽብረኒ እዩ። መንፈስ ቅዱስ ናብዚ ምስ መጸ ድማ ነቲ ሓቂ ክነግረና እዩ። ነቲ ሓቂ ዝፈለጥናዮ ድማ ንኣምላኽ እዩ ዘኽብር ንሱ። ኣሜን ዶ? ኣሜን ዶ? እቲ ዝፈለጥካዮ ሓቂ ክትገብሮ ክትጀምር ከለኻ መን እዩ ዝኸብር? እግዚኣብሔር እዩ ዝኸብር። ነዚ ሓቂ እዚ ሰባት መይቶምሉ እዮም ኣሕዋተይ። ሰባት ተኣሲሮምሉ እዮም፣ ሰባት ተቐጥቂጦምሉ እዮም። በዓል ጳውሎስ ሃዋርያት ብምልኦም ተጨፍጭፎምሉ እዮም ነዚ ሓቂ እዚ። ኣምላኽ ክኸብር። ሓጎሰይ ንሱ እዩ እንዳበሉ በቃ። ሓደ እዋን ሲ ቀጥቂጦሞም ጸዊዖም ሲ በዚ ስም እዚ ከይትሰብኩ ምሽ ኢልናኩም መን ስበኹ ኢለኩም ኢሎም ቀጥቂጦሞም በቃ ቀጥቂጦሞም፣ ቀጥቂጦም ሰዲዶሞም። ሽዑ እንታይ ኢሎም መሲልኩም? ንስም ኣምላኽ ክሓስሩ ንርእሶም ብቑዓት ገይሮም ስለ ዝረኸብዋስ እናተሓጎሱ ኸዱ ይብለና። እግዚኣብሔር ይባረክ። ኣምላኽ ክኸብር ከሎ ሓጎስ እዩ ዝመልኣካ። ኣሜን። ናይ ብሓቂ መንፈስ ኣምላኽ ደሪኽዎ ዝነብርን ዝኣቱን ዝወፅእን ሰብ እግዚኣብሔር ክኸብር ከሎ ንስለ ኣምላኽ ንኽብሪ ኣምላኽ ኢሉ ዝኸውን ዘበለ ኩሉ ይሕጉሶ እምበር ኣየጉህዮን። ጥራይ ኣምላኽ ይኽበር እምበር ኩሉ ነገር እዩ ዝሕጉሰካ። ኣሜን። ኩሉ ኣምላኽ ብምንታይ ይኸብር ተልኩምኒ? ብብዙሕ ነገር ይኸብር። እግዚኣብሔር ይባረኽ። ስለዚ ናብተን ነጥብታት ክኸይድ፣ ቀዳመይቲ ናይ እግዚኣብሔር ሓሳብ ክንፈልጦ ኣለና። ከመይ ጌርና ክንፈልጦ ከም ዘለና ርኢና ኣለና። ካልኣይ ነቲ ዝፈለጥናዮ ክንእዘዞ ኣለና ኢልና። ነቲ ክንእዘዝ ከለና ድማ ብኸመይ ንእዘዝ ኣለና? ንእግዚኣብሔር የኽብሮ ዶ ኣየኽብሮን እንዳፈለጥና ንሱ ኢና ንእዘዝ ዘለና ኢልና። ሳልሳይ ድማ ኣምልኾ ዘይብሉ ምህሮ ክንሕረሞ ኣለና። ኣምልኾ ዘይብሉ ምህሮ ከመይ ማለትካ ኢኻ ክትብሉኒ ትኽእሉ ኢኹም። ኣምልኾ ዘለዎ ምህሮ ከምቲ ዓንተወይ ዝበልክዎ ኣምልኾ ዘለዎ ምህሮ እንታይ ተልኩምኒ? ዕቤት፣ ክብሪ ኣምላኽ፣ ምኽሪ ወይ ድማ ሓሳብ ኣምላኽ ዝሓዘ ምህሮታት እዚ እንታይ ይበሃል መሲልኩም? ኣምልኾ ዘለዎ ምህሮ ይበሃል። መጽሓፍና እሞ ንገንጽሎ። ቀዳማይ ጢሞቴዎስ ምዕራፍ 6፣ ቀዳማይ ጢሞቴዎስ እሞ ረኣይዎ። ቀዳማይ ጢሞቴዎስ ምዕራፍ 6 ቁጽሪ 3 ረኣይዋ። ገንጺልና ኩላህና። ቀዳማይ ጢሞቴዎስ ምዕራፍ 6 ቁጽሪ 3 ከም ዝብል ቃል ኣሎ። ቀዳማይ ጢሞቴዎስ ምዕራፍ 6 ቁጽሪ 3፣ ሓደ እኳ ካልእ ምህሮ እንተመሃረ፣ ሓደ እኳ ካልእ ምህሮ እንተመሃረ፣ ካልእ ምህሮ ዝበሃል ኣሎ ማለት እዩ። ካልእ ምህሮ ዝበሃል ኣሎ። ኦኬ፣ ትኽክል ዘይኮነ ካልእ ምህሮ ዝበሃል ኣሎ። በቲ ጥዑይ ቃል ጎይታና የሱስ ክርስቶስ በቲ ኣምልኾ ዘለዎ ምህሮን እንተዘይተታሕዘ፣ ሕጂ ኣምልኾ ዘለዎ ምህሮ ኣሎ፣ ኣምልኾ ዘይብሉ ምህሮ ከ ኣሎ ማለት እዩ። እንታይ ዝብሎ ዘሎ? በቲ ጥዑይ ቃል ጎይታና የሱስ ክርስቶስ በቲ ኣምልኾ ዘለዎ ምህሮ እንተዘይተታሕዘ፣ ብኽትዕን ብዘብእስን ዘረባ ሓሚሙ እምበር ሓንቲ እኳ ዘይፈልጥ ንፉሕ እዩ። ካብዚ ቅንኢ፣ ባእሲ፣ ጸርፊ፣ ሕሱም ጥርጥር ናይቶም ሓሳቦም ዝጠፍአን ሓቂ ዝሰኣኑ ሰባት ብርቱዕ ጽልኢ ዝመጽእ ካብዚኣቶም ዘመሰሉ ረሓቕ። እዚኣቶምሲ ኣምልኾ መገባብሮ ረብሓ ከም ዝኾነ እዩ ዝመስሎም። እንታይ ማለት እዩ? እትመሃሮ ትምህርታት ኩሉ ሻዕ ናይ እግዚኣብሔር ክብሪ ዝገልጽ፣ ናይ እግዚኣብሔር ዕቤት ዝገልጽ፣ ንእግዚኣብሔር ከመይ ጌርካ ተኽብሮ፣ ኣምላኽ ማንነቱ እንታይ ምዃኑ፣ እግዚኣብሔር ሓሳቡ እንታይ ምዃኑ፣ ዘለኣለማነት ናይ ኣምላኽ እንታይ ምዃኑ ዝሓዘን ዝሓቖፈን ትምህርቲ ጥራይ ክንመሃር ይግባእ። ሓደ ሰብ ካብ ከምዚ ዓይነት ምህሮ እንተ ደኣ ወፂኡ፣ ኣምልኾ ዘይብሉ ምህሮ እንተ ደኣ ክመሃር ጀሚሩ፣ ናብ ምንታይ ይኸይድ መሲልኩም? ናብ ስጋውነት እዩ ዝኸይድ። ካብ ኣምላኽ ምዃን፣ ካብ ምስ ኣምላኽ ምዃን ወፂኡ ናብ ካልእ መገዲ እዩ ዝኸይድ። ስለዚ ኩሉ ሻዕ ዝኾነ ዓይነት ትምህርቲ ይኮንካን ትመሃር። እቲ ትመሃሮ ዘለኻ፣ እቲ ትቕበሎ ዘለኻ፣ እቲ ተንብቦ ዘለኻ ኩሉ ኣምልኾ ዝሓዘ ድዩ? ማለት ናይ እግዚኣብሔር ክብርን ናይ እግዚኣብሔር ማንነትን ዕቤትን ዝገልጽ ድዩ? ዕዮ ናይ እግዚኣብሔርን ምሕረት ኣምላኽን ዝገልጽ ድዩ? እቲ ትምህርቲ ሲ ርዝነት ኣለዎ ድዩ? ካብ ከምዚ ዓይነት ትምህርቲ ወፃኢ እንመሃሮ ትምህርቲ ካብ መስመር ኣምላኽን ካብ ሓሳብ ኣምላኽን ከውፅኣና እዩ እምበር ኣይእትወናን እዩ። ስለዚ ኣምልኾ ዘይብሉ ትምህርቲ ክንሕረሞ ይግባኣና። መጽሓፍ ቅዱስ ከምኡ እዩ ዝብል። ሓደ እኳ ካልእ ምህሮ እንተመሃረ፣ ኣብዚ ነቶም መምሃራን እዩ ዝዛረቦም ዘሎ። ሓደ እኳ ካልእ ምህሮ እንተመሃረ፣ በቲ ጥዑይ ቃል ጎይታ የሱስ ክርስቶስ በቲ ኣምልኾ ዘለዎ ምህሮ እንተዘይተተሓዘ፣ ስለዚ ኣምልኾና ንእግዚኣብሔር ክብሪ እምበር ንሃና ድሌታት መማልኢ ኣይኮነን። ኣሜን። ንናይ ሓሳብና መፈጸሚ ኣይኮነን። ኣሜን። ኣገልግሎትና ኣምልኾና እግዚኣብሔር ምኽባርን እግዚኣብሔር ምዕባይን እምበር ካልእ ኣይኮነን። ኣሜን ዶ? እግዚኣብሔር ዝተመስገነ ይኹን። ስለዚ ሳልሳይ ድማ ኣብ ከምዚ ነገር ክንኣቱ ይግባኣና። ብጣዕሚ ድማ ክንጥንቀቐላ ዝግባኣና ኣምልኾ ዘይብሉ ትምህሮ ማለት፣ ኣምልኾ ዘይብሉ ምህሮ ማለት ናብ ኩነታትካን ጉዳያትካን ጥራይ ዘቕንዐ ምህሮ፣ ናብ ሓሳብ ኣምላኽ ኣየእትወካን እዩ። ናብ ኩነታትካን ጉዳያትካን ጥራይ ዘቕንዐ ምህሮ። ብቐዳማይ ነጊረ ነይረ፣ ቃል ኣምላኽ መተግበሪ ሓሳብ ናይ ደቂ ሰባት ኣይኮነን። ቃል ኣምላኽ ድሌታት ናይ ደቂ ሰባት መፈጸሚ ይኮነን። ስለዚ ሓደ ሰብ ብዛዕባ እቲ ትደልዮ ዘለኻ፣ ምክንያቱ ጳውሎስ እንታይ ኢሉ? ኣነሲ ኢሉ፣ ምሽ ሓቀይ፣ ንሰብ ክሕጉስ ኢለ ነይረ እንተዝኸውንሲ ኣገልጋሊ ኣምላኽ ኣይምኾንኩን ነይረ ኢሉ። ሓቀይ እንደ ንሰብ ክሕጉስ ኢለ ነይረ እንተዝኸውን ኣገልጋሊ ኣምላኽ ኣይምኾንኩን ነይረ ኢሉ። ሓዙ እዚኣ። ሰብ ኣብ ውሽጡ ብዙሕ ዓይነት ድሌታት ኣሎ። ናይ ስጋ ድሌት ኣሎ። ክኾኖ ዝደሊ፣ ክበጽሖ ዝደሊ፣ ክኣትዎ ዝደሊ ቦታታት ኣሎ። ነቲ ናትካ ውሽጢ ድሌት ኣነ ሪኤ ንዕኡ ክፍጽመልካ ይኽእል እዩ ዝበልክዎ ቃል ኣምላኽ ምዝራበይ ንዓኻ ናብ ሓሳብ ኣምላኽ ኣይትወካ። መጽሓፍ ቅዱስ ጳውሎስ ንጢሞቴዎስ ከምዚ ኢሉ ምዒድዎ ኣብ 2 ጢሞቴዎስ ምዕራፍ 4 ካብ 1 ክሳዕ 4። ኣእዛኖም ኣሳሒዎም ደኣ እምበር፣ በቲ ዳሕራይ ዘመን ኢልዎ ማለት እዩ። ኣእዛኖም ኣሳሒዎም ደኣ ብትምኒት ርእሶም መምሃራን ክእክቡ እምበር ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ እዩ። ሰባትሲ ነቲ ድሌታቶም ዝመልእ ኣሜን ዘብሎም ኣብቲ ውሽጦም ኮይኑስ ድሌታቶም በቃ እቲ ክበጽሕዎ ዝደለዩ፣ ክኸድዎ ዝደለዩ፣ ክረኽብዎ ዝደለዩ፣ ክኾንዎ ዝደለዩ ጥራይ ዝነግሮም ነገር ክሰምዑ ይደልዩ ማለት እዩ። ኣእዛኖም ኣሳሒዎም። ኣእዛኖም ኣሳሒዎም ደኣ ብትምኒት ርእሶም መምሃራን ክእክቡ እምበር ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ ኢሉ። ምክንያቱ እቲ ሓቀኛ ብዛዕባ ኣምላኽን ክብሪ ኣምላኽን ዝገልጽ ትምህርታት ኩሉ ሻዕ እንታይ የብሎም? ቀጨውጨው የብሎም ማለት እዩ። እንታይ ዓይነት ትምህርቲ በጃኻ ክንደይ ከሰልችወካ እዩ? እምበር ዶ መንፈስ ነይሩ እዩ? ጋልሞታት ገለ ይብል ሰብ ማለት እዩ። ምክንያቱ እቲ ውሽጡ ዘሎ ድሌታቱ ስለ ዘይተዘርበሉ ማለት እዩ። ንሱ ንዕኡ ዝሕጉሶ ነገር ምድራዊ ኣብዚ በዚ ክትኣቱ ኢኻ፣ በዚ ክትጨድድ ኢኻ፣ በዚ ክትግምጠል ኢኻ፣ ዝኾነልካ እዩ፣ ገለሞታት ገለ ዝብል ነገር ስለ ዘይተነገረሲ እምበር ዶ ደኣ መንፈስ ኣምላኽ ኣይነበረን፣ ቀጨውጨው ይብለካ ገለ ይብለካ። ምክንያቱ ኣእዛኖም ኣሳሒቦም መምሃራን ዝእክብሉ ዘመን ክመጽእ እዩ። ነቲ ጥዑይ ትምህርቲ ድማ ዘይዕገስሉ፣ ኣይዕገስሉን በቃ፣ ከም ባህዊ ሰብ ዓወት ተቦ እንታይ ዝብል ዘሎ በጃኻ ኢልና ገለሞታት ገለ ክብል። እቲ ኣብ ውሽጢ ዘሎ ድሌታት ግን ይቀተል ዶ? እስከ ይቀተል በሉ። ይቀተል በሉ። እንድሕር ዘይተቐቲሉ ኣነ ክነግረኩም እየ። እንድሕር ዘይተቐቲሉ እቲ ኣብ ውሽጢ ዘሎ መጽሓፍ ቅዱስ ኣብ ቆሎሴ ምዕራፍ 3 እንታይ መሲሉ? ነቲ ኣብ ምድሪ ዘሎ ኣካልኩም እንታይ በሉ? ቅተልዎ እዩ። ሎሚ ዝቕተል ፍልስጤማዊ የብልና፣ ዝቕተል ኣማሌቅ የብልና፣ ዝቕተል ድሌታት ስጋ ኣለና። ይቀተል ዶ? ክነግረኩም ኣነ እንድሕር ዘይተቐቲሉ ከሸግረና እዩ። እንታይ ገይሩ ከሸግረና ይመሲልኩም? ንኽሶ ስበኽ፣ ንኽሶ ምጻእ እስከ፣ ንኽሶ ተዛረብ በሎ። ክሶ፣ ኖ፣ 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 ንዕሱ ቀብሎ። ኣበይ ኮይኑ? ኣብ ውሽጥኻ። መን? ትምኒት ስጋኻ። ቀጨውጨው ክብለካ እዩ ነቲ ጥዑይ ትምህርቲ ማለት። ብስም የሱስ ክርስቶስ ይቀተል። ስለዚ ናብ ሓሳብ ኣምላኽ፣ ናብ ዕላማ ኣምላኽ፣ ናብ ምኽሪ ኣምላኽ ዘየእትወና ድሌታትናን ኩነታትናን ጥራይ ንምስትኽኻል ዝመሃረና ትምህርታት ክንሕረሞ ይግባኣና እዩ። ምኽንያቱ ከምኡ ኢሉ መጽሓፍ ቅዱስ ኣእዛኖም ኣሳሒዎም ኢሉ ኣሎ። መምሃራን ርእሶም፣ ናይ ርእሶም ማለት እዩ፣ ኣምላኽ ዝለኣኸሎም ዘይኮነሲ፣ ኣምላኽ የድልዮም ኢሉ ዝሰደሎም ዘይኮነስ፣ ኖ፣ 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 ክስቶ ይምሃረና፣ ክስቶ ይዛረበና፣ ክስቶ ኖ፣ ኖ፣ ኖ ኢልካ ናይ ገዛእ ርእስኻ ባዕልኻ ትእክብ ማለት እዩ። ነቲ ጥዑይ ቃል ሽዑ እንታይ ይብልዎ መሲልኩም? ዘይዕገስሉ ዘመን ክመጽእ እዩ ኢሉ እሞ ካብ ከምዚ እግዚኣብሔር ይሰውረና። ኣሜን ዶ? ስለዚ እዛ ናይ መወዳእቲ ሳልሰይቲ ሓሳብ እንታይ ኣምጽኤ? ናብ ሓሳብ ኣምላኽ ምእታው ዝብል ኢና። ሎማዓንቲ ክንውዳእ ኣብ መወዳእታ ትመጽእ ዘላ ሰሙን ሓንቲ ኣርእስቲ ትህልወና። ኣብታ ሰሙን እቲኣ ድማ እንታይ ኢና ክንርኢ? ብዛዕባ ምስ ኣምላኽ ኮይንና እነፍርዮ ፍረ ወይ ድማ ኣምላኽ ምሳና ካብ ኮነ፣ ንሕና ድማ ምስ ኣምላኽ ካብ ኮንና እነፍርዮ ፍረ ሕጽር ዝበለት ኣብ ትመጽእ ዘላ ሰሙን ክንርኢ ኢና። ሎማዓንቲ ግን ኣነጽር ኣቢለ ክደግመን ተን ዝረኣናየን እንተ ደኣ ሃልየን ምስቲ ናይ ብቐዳማይ ሓዊስና ማለት እዩ። ከመይ ኢልና ናብ ሓሳብ ኣምላኽ ንኣቱ? ናብ ሓሳብ ኣምላኽ ክንኣቱ ተኾይንና መጀመርያ ሓሳብን ምኽርን መደብን ኣምላኽ ንፍለጦ። ክንፈልጦ ተኾይንና ድማ ብቓል ኣምላኽ ጥራይ ኢና ንፈልጦ። ካልኣይ ነቲ ዝፈለጥናዮ ንተኣዘዞ። ንእዘዞ ኣሊና ንብል ድማ ኣምላኽ ነኽብሮ ዶ ኣለና? ኣይነኽብሮን ኣለና። እግዚኣብሔር ይኸብር ዶ ኣሎ? ኣይከብርን ኣሎ። መዐቀኒና ንሱ እዩ። ሳልሳይ ድማ ናብ ሓሳብ ኣምላኽ መታን ክንኣቱ ነቲ ናብ ሓሳብ ኣምላኽ ንኸይንኣቱ ዝዓግተና ትምህርታት ኣብ ምድሪ ኣኾብሊሉ፣ ኣብ ምድሪ ኣኾብሊሉ ኣብ ዘትርፈና ትምህርታት ንተሓረም። ኣሜን ዶ? ኣብዛ ምድሪ ኣሽኮርትቲ ዘትርፍ ትምህርቲ መዓት ኣሎ። ሰማይ ዘይወስድ፣ ሰማይ ዘይሰቅል፣ ንኣምላኽ ዘየኽብር ትምህርታት ብስም የሱስ ካብ ማእከልና ይርሓቕ። ያ። ካብቲኣ ናብቲኣ፣ ካብቲኣ ናብዚኣ ዝወስደካ ማለት እዩ። እዚኣ ዘብለካ። ሽዑ ኣሽኮርቲቱ፣ ኣሽኮርቲቱ ከም ዝሽኩ ሽኳ ዝሓዘትካ፣ ከምኡ ኣሽኮርቲቱ፣ ኣሽኮርቲቱ ኣብዚኣ ሽኳዓካ ማለት እዩ። እግዚኣብሔር ካብ ከምኡ ይሰውረና። ስለዚ ናብ ኩነታትካን ጉዳያትካን ጥራይ ዘቕንዐ ምህሮ ናብ ሓሳብ ኣምላኽ ስለ ዘየእትወና፣ ከምኡ ዓይነት ምህሮ ንተሓረሙ። እንታይ ዓይነት ምህሮ? ኣምልኾ ዘይብሉ ምህሮ። ሰባት ናይ ገዛእ ርእሶም መምሃራን እንዳኣከቡ ዝመሃርዎ ምህሮ። ሰባት ኣእዛኖም መሰሰሓዮም ዝመሃርዎ ምህሮ። ሰባት ነቲ ካልእ ክዕገስሉ ኣብ ዘይክእልሉ ዝበጽሕሉ ዓይነት ምህሮ። እግዚኣብሔር ካብ ከምዚ ይሓልወና። ኣሜን ዶ? እግዚኣብሔር ይባረኽ። ስለዚ ምስ ኣምላኽ ምዃን ሰናይ እዩ። ከምቲ ለዋውያን ወገን ኣምላኽ ኮይኖም ንእግዚኣብሔር ዘኽበርዎ፣ ንሕና ድማ ኣብ ዘመን እዚ ወገን ኣምላኽ ኮይና ንእግዚኣብሔር ነኽብሮ። ኣሜን። ምክንያቱ ንእግዚኣብሔር ክብሪ ዝተጸዋዕና ሰባት ኢና። የሱስ ክርስቶስ ኣብ መስቀል ክሞተልና ከሎ ንእግዚኣብሔር ክብሪ ዝኾኑ ሰባት መታን ክንከውን ኢሉ። ኢሳያስ 53 ከነንብቦ ንኽእል ኢና። ንኽብሪ ኣምላኽ እንኸውን ተኽሊ ተባሂልና መታን ክንስመ ኢና ኣብ መስቀል ተወሊድና። ስለዚ ብህይወትና እግዚኣብሔር ዶ ይኽበር? ብማንነትና እግዚኣብሔር ዶ ይኽበር? ኣብ ሃገርና እግዚኣብሔር ዶ ይኽበር? ኣብ ቤትና እግዚኣብሔር ዶ ይኽበር? ኣሜን። እግዚኣብሔር ይባርክኩም። ካብ ዘለና ተሲእና ክንጽሊ ኢና።